ትስዕብ መደብ ዕላል ተመክሮ እያ ክትከውን። ጉዕዞ ናብ ንኡስ ዞባ ጊንዳዕ ምምሕዳር ከባቢ ጋሕቴላይ ዝቐንዐ ክኸውን እዩ። ከም ንፈልጣ ጋሕቴላይ ሓውሲ ሙቐት ዘለዋ ክሊማ እትውንን ኮይና፣ ኣጋይሽን በጻሕቲ ብስራሕ ናብ ከተማ ባጽዕ ኣብ ዝኸድሉ ዘዕርፉላን ዝዘናግዑላን እንግዶት ዝረኽቡላን ከባቢ እያ። ናብዛ ቦታ ኣብ ዝበጻሕናሉ ንሓንቲ ካብተን ኣብ ናይ ሸቐጥ ድኳናት ዝነጥፋ ኣደ ኢና ኣተኩሮ ጌርናላ ዘለና። ብመሰረት ዝበጽሓና ሓበሬታ ድማ እዛ ኣደ ኣብቲ ብዋንነት ትሰርሓሉ ዘላ ትካል ካብ ዜሮ ተበጊሳ ብጻዕራ ንዘርኣየቶ ለውጢ ንምፍላጥ ምስኣ ዝተኻየደ ዕላል ክህሉ እዩ። በጺሓቶ ዘላ ደረጃን እንታይ ከም ዝመስል ድማ ዳህሲሱ ቀሪቡ ኣሎ። ናብ ጋዜጠኛ ሙሴ በኹረጽዮን ከሕልፈኩም። ጋሕለዮ ማይኮ ብቋንቋ ሳሆ ኮይኑ ማይ ረኺበ ማለት እዩ። ሰበኽ ሳግማዊ ህይወት ዝነበሮም ወነንቲ ጠለ በጊዕ ካብ ከበሳ ናብዚ ሕጂ ጋሕቴላይ ተባሂሉ ዝጽዋዕ ቦታ ምስ ወረዱ ዝበልዎ ዛንታ እዩ። ቀስ ብቐስ ከኣ ናብ ጋሕቴላይ ዝብል መጸውዒ ስም ናይቲ ከባቢ ርዒሙ ተባሂሉ ይዝንቶ። ኣስቲኒ ማይ ጸምኣኩ፣ ኣስቲኒ ማይ ጸምኣኩ፣ ኣስቲኒ ማይ ጸምኣኩ። ሓውሲ ከተማ ጋሕቴላይ ኣብ 2016 ምምሕዳር ከባቢ እያ ነይራ። ምስ ግዜ ግን ጂኦግራፋዊ ኣቀማምጣን መስመራታን ተራእዩ ብደረጃ ሓውሲ ከተማ ኣቃውማኣ ክብ ከተብል ተወሲኑ። ካብቲ እዋን እቲ ኣትሒዛ ኸኣ ብደረጃ ሓውሲ ከተማ ኮይና ትቕጽል ኣላ። ኣስቲኒ ምን ኣትከሙ፣ ኣስቲኒ ምን ኣትከሙ፣ ስራይቱ እግል ሕሙም ላልዋይ፣ ኣስቲኒ ማይ ጸምኣኩ። ሓውሲ ከተማ ጋሕቴላይ ኣብ ምብራቕ ሃገርና ካብ ኣስመራ 75 ኪሎ ሜትር ርሒቓ እትርከብ ማእከል ንግዳውን ሕርሻውን ንጥፈታት እያ። ጋሕቴላይ ብሸነኽ ምዕራብ ብመስመር ጊንዳዕ ኣስመራ፣ ብሸነኽ ሰሜን ብመስመር ሽዕብ ኣፍዓበት፣ ብሸነኽ ምብራቕ ከኣ ብመስመር ወደባዊት ከተማ ምጽዋዕ እትራኸብ ኣዝያ ስትራቴጂያዊትን ኣገዳሲትን ከተማ እያ። ኣስቲኒ ምን ዓንሰባ። መነባብሮ ናይዚ ሓውሲ ከተማ ኣብ ሕርሻን መጓሰን ኮይኑ፣ ብዝያዳ ግን ብንግዳዊ ንጥፈታት እትልለ ሓውሲ ከተማ እያ። ካብ ኣስመራ ናብ ወደባዊት ከተማ ምጽዋዕን ካብ ዝተፈላለየ ዓድታትን ከባቢታትን ካብ ናብ መስመር ጋሕቴላይ ዝጓዓዙ ተሳፈርትን ኣብዚ ሓውሲ ከተማ ከየዕረፉ ስለ ዘይሓልፉ፣ ንወሃብቲ ኣገልግሎት ኣብያተ ምግብን መስተን ናይዚ ሓውሲ ከተማ ዝዓበየ ምንጪ እቶተን እዩ። ብተወሳኺ፣ ምህናጽ ዲጋ ሓውሲ ከተማ ጋሕቴላይ ኣብ ልምዓታዊ መደባትን ዝስተ ጽሩይ ማይን ናይቲ ከባቢ ኣብ ምርግጋእ ዝለዓለ ትጽቢት ተነቢሩ ዘሎ ፕሮጀክት እዩ። ተቐማጦ ሓውሲ ከተማ ጋሕቴላይ ኣስታት 3000 ኣቢሎም ይበጽሑ። ንዘለዎም ብርቱዕ ሙቐት ተጻዊሮም ከኣ ዕለታዊ ንጥፈታቶም ኣብ ምስልሳል ይርከቡ። መንግስቲ እዚ ከተማ ኣገዳስነት ከም ዘለዎ ርእዩ፣ መስመር ጽርግያ ከም ዝኾነት ርእዩ፣ ብ21 ገዛውቲ ናይ ሰፍነ ገዛውቲ ሰሪሑ፣ ንነበርቲ ናይዚ ዓዲ ብልቓሕ ዝኸፍልዎ ሂቡ። ምኽንያቱ እንታይ እዩ ዘርእየካ እዚ? እዛ ከተማ እዚኣ መጻኢኣ ናበይ ገጻ ምዃና ምዕባለኣ ዘርኢ እዩ። ምዕባለ ናይ ብሩህ መጻኢ ናይዛ ከተማ ዘርኢ እዩ። 21 ገዛውቲ ሰሪሑ ዝሰፍነ ግዘ ትርእይዎ ዘለኹም፣ እንዳ ሻሂ በሎ፣ ቤት ምግቢ በሎ፣ ኣብ 2013 ንሓደ ሰብ ብ350,000 ሚእቲ ሸይጥሉ፣ ኣብ ወርሒ 2000 እንዳኸፈሉ ዕዳኦም ክኸፍሉ። ስለዚ እንታይ እዩ ኣነ ክጠቅስ ዝደሊ፣ ናይዛ ከተማ ዘለዎ መንግስቲ ኣረኣእያ፣ ምዕባለ፣ ዓብዪ ምስቲ ጂኦግራፊ፣ ምስዚ ናይ ዲጋ ርእዩ፣ መንግስቲ ከማን እዚ ማዕረ እዚ ሓገዝ ዝገብረልና ስለ ዘሎ፣ በዚ ኣጋጣሚ እቲ ኣገልግሎት ንህዝቢ እውን እተን ኣውቶቡሳት ኣብዚ ዝዓርፋሉ ካብዚ ዝተበገሰ እዩ። ኣስቲኒ ምን ማይ ላባ ሳትያቼ ተዓለባ ላልዋይ ወስቲኒ ማይ ጸምኣኩ። ሓውሲ ከተማ ጋሕቴላይ ብርክት ዝበላ ኣብያተ ምግብን መስተን ዝርከበላ ቀንዲ መዕረፍን መናሃርያን ተሽከርከርቲ ኮይና ዘላ እያ። ኣብዚ ሓውሲ ከተማ ካብ ዝተሓተ ደረጃ መነባብሮ ተበጊሰን ኣብ ዝለዓለ ደረጃ ዝበጽሓ ነጋዶ ኣዴታት ከም ዘለዋ እውን ብኣብነት ይጥቀሳ እየን። ምናልባት እዚኣ ፋጥና ዓብደላ ትበሃል፣ ካብ ዜሮ እያ ተበጊሳ። ዋላ ሓንቲ ኣጋዛይ ነበረን፣ ምስ ደቃ ኮይና ኣብ ማይ ውዒ እንዳሰርሐት፣ ኣብዚ ድኳን እንዳገበረት፣ ኣብ ግዜ ማይ ውዒ ማይ ውዒ ትሰርሕ፣ ኣብ ግዜ ካልእ ስራሕ ከኣ ኣብዚ መጽያ፣ ካብ ፉል ድያ ካብ ገለ ድያ ካብ ብደቂቕ ነገራት ተበጊሳ ኣብዚ ደሓን ኩነታት ትርከብ ዘላ ሰብ እያ። ሕጂ ኣነ እዘን ካልእ ነበርቲ ኣብዚ ዘለዋ ኣብ ንግዲ ተዋፍራ ከምኣ ጽዒረን ኣብዚ ደረጃ እዚ ንክበጽሓ ክሰርሓ ከም ዘለወን፣ ክጽዕራ ከም ዘለወን፣ ዋላ እዘን ብመንግስቲ ሓገዝ ንገብረለን፣ ብስድራ ቤት፣ ብደቂ ኣንስትዮ ዝእለያ ስድራ ቤት ኣለዋ። ኣጣል ንበል፣ ምስ ሚኒስትሪ ዕዮ ድዩ፣ ምስ ሚኒስትሪ ስታይ እንዳተራዳ ኣጣል ንሕግዘን። ኣብዚ ዓመት እዚ ሕጂ ሽዱሽተ ኣንስቲ 20 ኣጣለን ሂብናየን። ከምቲ ዝድለ ግን ኣይበላን፣ እቲ ምክትታል ግን ኣብ ቦትኡ ኣሎ ናትና። ከምዚኣ ኮና ኣሰር ናይዚኣ ተኸቲለን ግን ናብረአን ከመሓይሻ፣ በዚ ኣጋጣሚ ለበዋይ ከሕልፍ እደሊ ነዘን ሰባት እዚአን። እዛ ንዕዘባ ዘሎና ኣደ ፋጥና ዓብደላ ዑመር ትበሃል። ኣብ ዓይደት እትበሃል ዓዲ ተወሊዳ ዝዓበየት ኮይና፣ ኣብዚ ሕጂ እዋን ነባሪት ሓውሲ ከተማ ጋሕቴላ እያ። ብዘይ ተወሳኺ ሓገዝ ንሸውዓተ ደቃ ተቓሊሳ ዘዕበየትን ትምህርቶም ብዓወት ንኽዛዝሙ ዘኽኣለትን ህርኩቲ ኣደ እያ። ፋጥማ ሞያ ንግዲ ጽቡቕ እትመልኽን ኣብዚ ሕጂ እዋን ከኣ ናብ ዝለዓለ ደረጃ ንምብጻሕ ኣበርቲዓ ትሰርሕ ዘላ ኣደ እያ። ምን ማይ ጋሻት፣ ኣስቲኒ ምን ማይ ጋሻት፣ ፈታ ከሰብ በሻሻት፣ ላልዋት፣ ኣስቲኒ ማይ ጸምኣኮ። ፋጥማ ንስራሕ ሓደ ኢላ ክትብገስ ከላ፣ ወርሓዊት ሰራሕተኛ ኮይና ኣብ ትሕቲ ሰብ እያ ተቖጺራ። ጸኒሓ ብተበግሶኣ ሓንቲ በራድን ፈርኔሎን ሒዛ ናብ ማይ ውዒ ዝበሃል ቦታ ብምጉዓዝ፣ ነቶም ካብ ዝተፈላለየ ቦታታት ዝመጹ በጻሕትን ተሓጸብትን ሻሂ ኣፍሊሓ ክትሸጠሎም ጀመረት። ኣይጸንሐትን፣ ምስ ሻሂ ዝቕረቡ ነገራት ባኒ፣ ብሽኮቲ ወሰኸትላ። ጸኒሓ እውን ኣስቤዛ ብምምጻእ ምስ ደቃ ኮይና እናዘረት ክትሸቓቕጥ ጀመረት። ከምዚ እናበለት ደቃ እንዳናበየትን እናምሃረትን ኣብ ዝለዓለ ደረጃ ዘብጽሐት ኣደ ኮይና ኣላ። ወይዘሮ ፋጥማ ኣብዚ ሕጂ እዋን ወናኒት ዓቢ ናይ መከፋፈሊ ድኳንን ሆቴልን ቤት መግብን መስተን ክትከውን በቒዓ ዘላ ኣደ እያ። መንበሪ ቤታ እውን ብዝግባእ ብምህናጽ ኣብ ዝሓሸ ኩነታት ናብራ እትርከብ ኣደ እያ። እወ፣ ፈለማ እታ ስራሕ ክጅምረላ ከለኹ፣ ካብታ ሓዳር ዝወጻእኩዋ ስራሕ ክጅምረላ ከለኹ፣ ኣብዛ ቤት ትምህርቲ ጀሚረ። ሕጂ ክልተ ስራሕ ነይሩ። ኣብተን ክልተ ስራሕ ይሰርሕ ነይረ ማለት እዩ። ናይ ንግሆ ናይ መማህራን ድሕሪ ሰሪሐ፣ ናይ ምሸት ከኣ ናይ ተማሃሮ ነይሩ መግቢ ዝስራሕ። ኣብኡ ከማን ተሳቲፈ ይኣቱ ነይረ። ኣብ መዓልቲ ብዙሕ እንታ ሽማ ኣይነበረን። ኣብ ወርሒ 600 እያ። ናይቲ ሓደ 300፣ ናይቲ ሓደ 300 እያ። ኣልሓምድልላህ ረብል ዓለሚን ሓንቲ ኣየጉደለለይን። በርከት ነይርዎ። ናይ ለይቲ ከኣ መጺኤ ብሕቖይ ለዊሰ፣ ላፋይ ገይረ፣ ወጋሕታ ተሲኤ ይስንክት፣ ለይቲ ክዳኖም ይሓጽብ፣ ንግሆ ስርሓይ ይወፍር። ብኸምኡ ይኽእሎ እየ እንድሕር ኢልካ ትኽእሎ ኢኻ። ይሓልፍ እዩ ኩሉ። ዓቕምን ዓቕልን ጥራሕ እዩ ዝድለ። ኣልሓምዱሊላህ ከኣ ዘጉደሉ የብሎምን። ብጽቡቕ ዓብዮም፣ ብሕንቃቕ ኣዕብየዮም። ትምህርቶም ውድእ ምስ ኣበሉ፣ ስራሕ ውድእ ኣቢልና እንድሕር መጺና ከዛውሮም ቁሩብ ኣብ ግዜ ፍንቅል ገለ መለ ሓደ ዓይነት ከዲነዮም ባጽዕ ኣዛውረዮም ይመጽእ። ስራሕና ከኣ ንቕጽል ኣብኡ ከለና ከይተጨነቑ ኣቦይ ከይበሉ ዓብዮም ኣልሓምዱሊላህ። ኣስቲኒ ማይ ጸማኮ ሰተይ ኮዊሮ ቤኮ ራርዋቲ ኣስቲኒ ማይ ወይዘሮ ፋጥማ ኣብ ንግዳዊ ንጥፈታታ ንኽትዓቢ ብቐዳምነት ዓቢ ተራ ዝተጻወተ ምምሕዳር ሓውሲ ከተማ ጋሕቴላይ ምንባሩ እያ ትገልጽ። ካብ ዝብገስ ኣነ ካብ ሃማደኤ ሒዝካ ናብ ኮሚተ ሒዝካ ናብ ኩሉ ስራሕ ምምሕዳር ዝመጽእ ኩሉ ኢደይ ዘይብሉ የለን። ሕጂ ናይ ቤት ትምህርቲ ይኹን ናይ ምምሕዳር ይኹን ናይ ሃማደኤ ይኹን ማሻላ ምስ ኩሉ ኣልሓምዱሊላ መንግስትና ትሕግዘና። ብስነ ስርዓት ዝኸደ መንግስቲ ኣይትገድፎን፣ ምምሕዳር ኣይገድፎን። ናይ ኩሉ ኣውታውን ወጻኢን ዘሎ ናይ ዓዲ ኣይተርፈካን እዩ። ወይዘሮ ፋጥማ፣ ዓሚል ክቡር እዩ፣ ብመጠን እቲ ዘኽበርካዮ ኸኣ እንጀራኻ ይዓቢ ዝብል እምነት እዩ ዘለዋ። ኣብ ሰራሕተኛታታ እውን ጽቡቕ ኣኽብሮትን ኣተሓሕዛን ከም እትገብር እያ ትፍለጥ። ሰብ ብጽቡቕ እንድሕር ሒዝካዮ፣ ከምዚ ዝብለካ ዘለኹ ዓማይል፣ ሕጂ ዓማውል ናይ ማይ ውዑይ ክብለካ ከለኹ፣ ብዝሒ ሰባት እዩ ዝመጸና። ብዝሒ ሰባት ብማዮም ድዩ፣ ብኣቀራርባኦም ናይ ፈርሜሎኦም፣ ናይ ዓራቶም፣ ማዮም ምርብራብ፣ ብጠባይ ጌርካ፣ ብኹሉ ጌርካ እንድሕር ሒዝካዮ ሰብ ፋጥና ዝብል ዝመጽእ እምበር ኣይሓልፈንን እዩ ዓሚለይ። ኣተሓሕዛ እዩ ዝደሊ። ዋላ ኣብ እንዳ ሻሂ ይኹን፣ ዋላ ኣብ ሆቴል ይኹን፣ ዋላ ኣብ ኩሉ ይኹን። ማሻላ፣ ስጋዕ ሎሚ ምስኣን ዘጥረኽወን ይመጻኒ ይመጸን። ይኸደን ርሕቅ ዓዲ ይኹን፣ ቅርቢ ዓዲ ይኹን፣ ስጋዕ ሎሚ ይኸደን ይኸዳን ይመጻኒ ማለት እዩ። ቀደም ሓፍተይ ትሰርሕ ነይራ፣ ምስኣ ከም ሰራሕተኛ ኣይኮነትን ትሪኣ፣ ከም ጓላ እያ። ሕጂ እውን ንሓፍተይ ብጽቡቕ ገይራ ኣፋንያታ ንሳዋ። ሕጂ እውን ኣነ ምስኣ ኣለኹ። ኣነ እውን ከም ሰራሕተኛ ኣይትርእየኒን እያ፣ ከም ጓላ እያ ትርእየኒ ማለት እዩ። ብሳላ ማማሲ ኣብዚ በጺሕና ኣለና። ይመሃር ኣለኹ ምስኣ፣ ከም ጓላ እያ በቃ ትርእየኒ፣ ምስ ጓላ ትኸድነኒ። ከምኡ እዩ። ምስ ደቃ ገይራ ትምህረኒ ኣላ። ፋጡማ ማሻላ፣ ልክዕ ከምኣ ክኸውን ይደሊ። ጽባሕ ንግሆ ከማን ኣደ ክኸውን እየ። ማሻላ፣ ከም ሰይቲ ጓላ፣ ከም ሰይቲ ወዳ ጥራይ ኣይትርእየንን እያ። ከም ጓላ እያ ትርእየኒ። ዝኾነ ሕማቕ ገለ ገብር ከለኹ፣ እዚ ሕማቕ እያ፣ ከምዚ ግበሪ፣ ከምዚ ግበሪ ትብለኒ። ማሻላ፣ ጽቡቕ ኣለኹ። ዕቤት ናይ ሓደ ስራሕ ኣብ ዝተናውሐ እዋንን ቀጻልነቱን እዩ ዝምርኮስ ዝበለት ወይዘሮ ፋጥማ፣ ተራ ደቂ ኣንስትዮ ኣብ ናብየት ስድራ ቤት ኮነ ምሕደራ ቤተን ኣዝዩ ልዑል ምዃኑ እያ ትገልጽ። ጓል ኣንስተይቲ ሲ ኩሉ ሻዕ ጸገም ናታ እዩ። ዓቕልን ስብርን ድሕር ገይራ ወሊዳ፣ ውላድ ጽባሕ ንግሆ ስለ ዘይርከብ፣ ክንዲ ኣደ ከማን ዘይኮነሉ ስለ ዘሎ፣ ክንዲ ኣደ ዘይኮነሉ ስለ ዘሎ ውላድ ንኣደ እዩ ዝምልከት። ኣደ እንድሕር ጻዕሪ ገይራ ኣዕብያቶ፣ ኣምሂራቶ፣ ኣጽርያቶ፣ ኣብ ሕክምንኡ ዱ፣ ኣብ ገሊኡ ዱ ኮርተት ኢላ፣ ማለት ከየንጸርጸረት እንድሕር ሕሊፋቶ፣ ጽባሕ ንግሆ ሕልፈት ኣለዎ፣ ጽቡቕ እዩ። ኩለን ያ ረብል ዓለሚን ከማይ ይግበረለን ኢለ ይምነ። ንጓል ኣንስተይቲ ዘይትረኽቦ ጸገም ብዙሕ ነገር እዩ። ላኪን ውላድ ጻዕሪ እዩ ዝድለ። እቲ ጻዕርኻ ከኣ ንረብል ዓለሚን ኣይርስዓካን እዩ። ምእዙዝ ይኾነልካ፣ ምሳኻ ዝትስእ ይኾነልካ፣ ምሳኻ ዝሰርሕ ይኾነልካ። እቲ ኩለን ደቂ ኣንስትዮ ዘለዋሲ ጸገም ኣብ ጓል ኣንስተይቲ ጥራሕ ስለ ዝኾነ፣ ዓቕልን ሰብርን ገይረን ከምዚ ናተይ እንጀራኣን ኣግፊሐን ዝተፈተወት፣ ብወረ ሰብ ከማን ብጽቡቕ ትለዓል ክትከውን እየ ዝምነየላ ንጓል ኣንስተይቲ። ካብ ከረን እየ ኣብዚ መጺኤ፣ ዓመተይ ድሮ ገይረ፣ ሕጂ ድማ ዓመተይ ገይረ ኣብዚ እመሃር ኣለኹ። ትምህርቲ ሻብናይ ክፍሊ እመሃር ኣለኹ። ዓሚ ጋሕቴላይ፣ ዓሚ ኣብ ማይ ውዑይ ኣሕሊፈዮ ሓጋይ። ጽቡቕ ነይሩ ማይ ውዑይ ኣሕሊፈዮ። ካብኡ ድማ ኣብዚ መጺና ክረምቲ ኮይኑ ማለት እዩ ትምህርቲ ንቕጽል ኣለና። ብጣዕሚ ፈትየዮ። ምስ ኣሞይ ዝነብር ዘለኹ ኣብዚ ጋሕቴላይ፣ ኩሎም ኣብዚኦም ዘለዉ እንዳቦይ፣ ኩሎም ሓወቦታተይ ኣብ ሞት ማለት እዩ ዘለዋ። ምስ ኣሞይ ዝቕመጥ ዘለኹ ብጣዕሚ እየ ዝፈትዋ ኣሞይ። ቅድሚ ሓማተይ ይፈልጣ እየ፣ ኣብ ጊንዳዕ ይፈልጣ እየ። ማሻላ፣ ንሳ ከማን ሓማተይ ክትከውን ቀደም መላ ይምነ ነይረ። ከምዚ ልክዕ ተትረአ ከዓ ስብሓንላ ቁስማ እዩ። በዓል ቤተይ ማሻላ እዩ። መንሱር ማሻላ ብስርሑ ብዝኾነ ማሻላ ጠባዩ ምስ ሰብ ዕድለኛ እያ። ብድሆታት ናብራ ዘርዚርካ ዝውዳእ ኣይኮነን ዝበለት ወይዘሮ ፋጥማ፣ ምስ ምብዛሕ ውላድ ተኣሳሲሩ ዝመጽእ ናይ ቁጠባ ጸገም ንምፍታሕ እውን ዝከኣለካ ኢኻ ትጽዕር ትብል። ኣነሲ ኣልሓምዱሊላህ ኣብ ርእሲ ርእሲ ወሊደ እዮም። ኣቦኦም ሲ ብጽጋብ ኣይኮነን ዋላ እንታይ ሽሙ ኣይኮነን፣ ሓሚሙ ኣቦኦም ዋላ ስጋዕ ሕጂ ምሳና እዩ ማለት እዩ። ደቁ እዮም ዝዕንግልዎ ዘለዉ ማለት ጻማ እዩ። ንኣቦኦም ክዕንግሉ ሲ ናይ ግድን እዩ። ኣይገበረሎምን ዋላ ኣይዓበዮም ኢልካ ሲ ክተብሎም የብልካን። ናይ ግድን ስጋዕ ሎሚ ኣቦኦም የልዕሉ። ንድካኖም እስቤዛ እንድሕር ኣምፂኦም ኣቦኦም ከማን ኣማይውዕሉ እስቤዛ የምፅእሉ። መኪና ከይዶም ኣብዚ የምፅዎ፣ መኪና ኣላትና። ብኸምኡ ገይሮም እንተሓመመ እንተሓወወ ኣቦኦም ባዕሎም የልዕልዎ ደቂ። ስለምንታይ ጽባሕ ንግሆ ዘጋንፎም ናይ ውላድ ነገር ከየጋንፈኩም ኣቦኹም እዩ ዝብል እንድሕር ኢልካዮም፣ እንዳቦኦም ባዕለይ ከይደ ኣነ ዋላ ጽቡቕ ኣይግበሩለይ፣ እንዳቦኦም ባዕለይ ከይደ ሕጂ ምስኦም ይዕንግሎም፣ ይሰርሕ ምስኦም፣ ይብል ምስኦም፣ ምስኦም ይሳተፍ ማለት እዩ። እቲ ኩሉ ዝሓለፈ ትጉሕፎ። ኣብዚ ገዛ ብዙሕ ሰባት ኢና ንነብር ምስ ደቂ እሞይ፣ ኩላትና ብሓደ ኢና ኣብዚ ንነብር፣ ምስ ደቂ እሞይ ምስ ኣሞይ። ማሻላህ ጽቡቕ ኢና ዘለና ኣልሓምዱሊላህ። ደቂ እሞይ ብጣዕሚ ስነ ስርዓት ዘለዎም፣ ተዓባብያም ዓብዮም ብጣዕሚ ጽቡቓት ስነ ስርዓት ኣለዎም፣ ክብረት ሰብ ኣለዎም። ብጣዕሚ እየ ፈትየዮም ደቂ እሞይ፣ እሞይ ንባዕላ። ወይዘሮ ፋጥማ ኣብዚ ሎሚ እዋን ንደቃ ዝከኣላ ጻዕርታት ብምክያድ ብትምህርትን ንግድን ኣብ ሓደ ደረጃ ዕብየት ከም ዘብጽሐቶም እያ ትሕብር። ጻማ ጻዕራ ድማ ኣብ ትከሓሰሉ ደረጃ በጺሓ ትርከብ። ደቀይ ካብዛ ትእዛዘይ ዝገብርዋ ነገር ንዓይ ከይነገሩ ኣይገብርዋን እዮም። እዚኣ ግበርዋ እንተበልክዎም ይገብርዋ እዮም። ንዓይ ሕጂ ኣብ መርዓ ምስ በጽሑ ብውን ብኢድ ዋንነቶም ዝሰርሑ፣ ኣብ መርዓ መርዓኦም ንዓይ ወርቂ ገይሮምለይ፣ እዚ ናቱ ገይርለይ፣ እዚኦም ከዓ ናቶም ገይሮምለይ፣ መሓጎሲ ማለት እዩ። 58 ግራም ገይሮምለይ ብክልተ ወገን ኩላቶም። ውላድ የሐጉስ እዩ እንድሕር ዕቢኻዮ እንድሕር ጽዒርካ እምበር በኺና ዕቢናዮም፣ ጽዒርና ዕቢናዮም። ኣልሓምዱሊላህ ኣብዚ ዝበጽሑ ንዓይ ንምሉእ ደቂ ኣንስትዮ ከምኡ ይሕለፈለን ይብል። ኣነስ ከም ማማ ፋጥና ክኸውን እየ ዝደሊ። ብኩሉ ብሰርዓ ንፍዕቲ፣ ደቃ ገለመለ ኩሉ ትሪኦስ ንፍዕቲ እያ። ከምኣ ክኸውን እየ ዝደሊ። ንዓኹም እውን ብጣዕሚ ኢና ነመስግነኩም። ብኽሳላ ብኽብረትኩም ዘምፅእኽና፣ ፀሓይ ኣብሊዕናኩም ኣይትሓዙልና ማዕለሽ። ብጣዕሚ ኢና ነመስግነኩም። ወኸዓ ስድራ ቤተይ ከዓ ሰላም ክብሎም ደሊ፣ ኣብ ከረን ዘለዉ ኩሎም ኣሕዋተይ፣ ኣደይ፣ ኣቦይ፣ እንዳ ኣደይ ከዓ ኩሎም ኣብ ከረን ዝርከቡ ማለት እዩ። ብጣዕሚ ክሳብ ንረኽቦም ሰላም ክብሎም ደሊ። ኣብ መዛዘም መደብና እትቐርብ ተኸታታሊት ፊልም ትግረ ረብዓት እያ ክትከውን። መበል 17 ክፋላ ክስዕብ እዩ።